سلام سلام كورات تختاتلتي ቻናል كم ያለኹም ንሕና እግዚአብሔር ይመስገን ሰላሚና እስክናይ ሰንበት ቭሎግና ክነሪአኩምና ሰናይ ምክትታል በመጀመሪያ ጊዜ ግን ያው ከምቲ ትፈልጥዎ ሽሮ በርበሬ ምጥን ናይ ገዓት ናይ ሱቆ ዝተፈላለዩ ስፈታት ጥልፍታት ሰድድ የናብ ደገ አዝዙና አስሪሕና ሰሪሕና ብስነ ስርዓት ክንልእኸልኩም ኢና ከም ትሪእዎ ዘለኹም ሕልበት ልእኽየ ጥሕኒ ሽሮ በርበሬ ዝደልኹኖ ናይ ሓበሻ ነገር ቀልብ ቁጡፍ ክንሰደልክና ተልኹም ብፖስታ ተይኽል ብዲኤችኤል አዘዛና ና زي كبلك نفتو كالي عني ياو طلفي سددي ندق جن كتأذن كلخن أقدم كن جزيه بكن عززان منتاي أنا أليمي أتليفه أليمي أسفيه أتليفه يزسرو حاس لذي بمجمرة جزيه أقدم كن جزيه بكن جبر عليه ما عرفنا يقول تفتحوا ينقل قدي تكابشوا يزغزا جن سبن خاقوس كأني أتليفه أسفيه أتليفه يباس دوب لكن اللقنا سلازي كتزان كلخن تلفي جلا ويزوريا جلا أقدم كن يخن جزيه كل وكنا له مالتيو متى جزيه يمكن تيبكناني بس نسرعات أتصبقه كسدل كن أخليه سلازي أززاني قبلكن فوتو معاراتي يحواتي كل خوفتوكم أخبركم مني سلازي نايلو معانت فلوغنا بنوغو بقرص تجميرو ألو كمدي أجرنا روزينا خنسرح لو معانتي كمدي أجر روزين برسنين كمدي أجر الأخلاق بليين كمدي أجر خاتين ماليوم هذا له نقمة مثلا كسرعة خلي أهن كمدي أجرنا نسرح لنا قرصنا أيا روز ببرسن مجونا إيطاليا عندي زبالة زي أنا بس لا خان كمدي أجرنا قرصنا نبلعنا يانا يا ما بعلعتكم غنني لكم دي سلطة غير لاني أخو مالتيو كاو كعلي يا طحني طحن خبر خاط صبوي سلازي طحن يقول سلازي سرح عززاني حواتيكم زي مثلا هاي جزات طحني كسحلكني سلازي أنا زي سوق حقن قرد أكن مالتيو بربري خن شروي خن كالي أخن بناي بعلى خن جنزب سريحة كأود حار نايد خامة يزوسد مالتيو كمام طعم خبار سلازو خلاص سلازي واتسني عززاني كمام يكون بربري يكون بجنزب كن كأود حار نايد خامة مالتينا كم زي أجرنا فافا بلنا بنا ناستنا لو ما عند جوعزنا بيك خون أو ناو حماتهن عند حماي لذي كم جمريا بنوجو كم زي أجرنا بنا ناستنا كم زي أجرنا حزنا ولا نبع الجزاي كرسي مالتيو كم زي أجرنا ناستنا أينا سلازي لو ما عند سن بس لزغانة كابن خير كنا وحس لز جبرنا ولا تذكرين كن كيدنا لو ما عندي حابركم تقاطعتوا لنا أخوهم نبلغكم يا حواتي وندار ترى حين أصل زلنا بزحك زين خير زلنا لذين قدم بولو ناي سنبت بنا لو ما عند فانتشي الله قد زلا نمزي أجرنا بتشنا قدامنا ناستن أينا እና ያ ናይ ንጎ ያዝያ ቡና ትሪእዋለሁም ተዕብቲ ቡና ከምዚ ኣገርና ከዓኒ ቆልዑ ስለ ዘለዋኡ ንበዓል ቤተይ ደቂ ሓፍቱ ያው ከምዚ ገይረ ፓንኬክ ሰሪሕ ይዘለን ከለ ካብ ካሊእ ነገር ከምዚ ይሓይሽ ብዝብል እዩ ከምዚ ገርና ንተው ቆልዑ ማማይ ግን ክንድናታን ዝኸውን ቆልዓ እውን ስለ ዘሎ ኣብኡ መፃወቲ ክኾኖም ኢለ ከምዚ ገይረ ፓንኬክ ሰሪሐሎም ማለት እዩ ደስ ይዝብለን ከምዚ ፓንኬክ ከም ገለ ከምዚያት ነገር ሰሪሕካ ክትገይር ከለካ ብጣዕሚ ቆልዓ ሕጉስ እዩ ዝኸውን ያው ንዓኣቶም ግን ምግቢ ይኾኖም ማለት እዩ ስለዚ ከምዚ ኣገይረ ንዓኣቶም ፓንኬክ ሰሪሐ ሒዘሎም ከይዶም ማለት እዩ ከምዚ ኣገይርና ንሰርሕ ኣለና ንቆልዓ ፅቡቅ እዩ ከምዚ ገይርካ ፓንኬክ ሰሪሕካ ቅሚጥካ ብዝደልዮ ሰዓት ክበልዖ ከሎ ፅቡቅ እዩ ፓንኬክ ንምስራሕ ቀሊል እዩ እንቋቁሖ ያው ፊኖ መቸም ኣብ ገዛና ይሰኣን እንቋቁሖ እውን ኣብ ገዛ ይሰኣንን شكر قلنا بكذا خاي سان أبغى بزلو نجري كل جزء سرح مالتي ولا نودي ناتان أبغى خاب بزلو نجر أمين كام مسرحي بلز مالتي كاب دق تعفاج نجرات مكزع أبزلك كبع مخا تالي خنا تكلت برانا حويس كي ممكن تصرحوا تخيل عفن بتعمل صبوا تالي خن صعبة أنا خبقات عمل صعبة سلز ورد أخو ينبر صعباتي يسرحوا له بصعبة خعز بلا سي زخون مالتي تالي خنقول بنانا آتي خن كتصرحوا تخيل عفن بتعمل مرت يو مالتي يو أبغى زخم بزلك كن سلزي كم دي أجرنا خدادينا نناتان كعني على الجزاين ناخدن يو كان
ካሜራ እናቀረጽኩዋ ሞባይል ስለዝሎ ኩሉ ግዜ ሕዚ ብካሜራ መቅራጽ ምስ ጀመርኩ ሞባይል ለልነታ ካሜራ ርዮ ማለት እዩ ናታን ክዳን ክክደን ከሎ ብመከራ እዩ ዝክደን ሸይ ይብል በቃ ክጎይ እዩ ዝደሊ ስኢሉ በቃ ጉያ ወላ ጥርሑ ክጎይ ዝደልና ከምዚ ኣገይሩ በዓል ገዛይ እናኸዳደኑ እዩ እናቀባጠረ አቤት ስንተገይጽኒ ይራኸም እና ከምዚ ኣገርና ከዓንተ ንእሽተ ወደውን ከምዚ ኣገርና ከዳዲና ስካዕ ንወፃፅን ንሕና ከምዚ ኣለጥ ኢሉ እኽሞ ንሱ ግን ክለት ከምዚ ኣገረ ከዳዲነዮ እኒሆ ካብኡ ኣነ እየ ክከዳደን ሕዚ ማለት እዩ ንዓኣቶም ወድየ ኣነ ከዓ እዚኣ እየ ክክደን ማለት እዩ እዚኣ ገለ ገይረ ጉርዲ ገይረ ከምዚኣ ጌርና ማለት እዩ ከምዚኣ ተኸዲና ብደንብ ጌርና ናብ ጉዕዘና እዩ ሕዚ በዓል ገዛ ይስሐቀና ኣሎ እግሪ ሓፈ ብልካ ጫማ ኣይግበር እናበለ ንሱ ይስሐቀኒ ዘሎ እንታይ ደኣ እሞ ክገብር እብለ ኣለኹ ጉንብሕል ክፅእ ጫማ ክትረግፂ ይብለኒ ኣሎ ማ እግሪ ሓፈ ይባል እናበለ ይስሐቅ ኣሎ ከምዚኣ ጌርና ተኸዳዲና ከምዚኣ ጌርና ረጊፅና ማማይና ሓዚልና ሽቶ ከዓ ከምዚኣ ጌርና ፈይ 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 እያ ትገብር ዘላ እዩ ዝብል ናታን ኣብየዩ ኤለይ ከዓ ከምዚኣ ገይረ ክድንድነ ብለ ተሲኡ ማለት እዩ ቀልጢፉ እዩ ንቕሕ ዝብል እዙይ ከዓኒ በቃ ዝኾነ ይኹን ቀልጢፉ ንቕሕ እዩ ዝብል ቀልጢፉ እዩ ዝነቅሕ ናታን በቃ ናይ እንዳ ዓለባ ምኽፋት ምዕፃው በቃ ተመችያትሉ ተንሸራታቲት ስለ ዝኾነት ምችውት እያ ንዕኡ እና ከምዚ ጌርና ተኸዳዲና ማማይና ሓዛዚልና ዓለባ ቆልዑና ተሓሒዝና ጉዕዞ መዓልና ማለት እዩ ኣብኡ ግን ቆልዑ ስለ ዘለው ምስኦም ትፅወት ክውዕል ናታን በርን ተወፂ በቃ ገዲፉና እዩ ዝኸይድ ናብ ገዛ በፂሕና ሓዚ ከዓ በረን ኳሕኳሕ ብሎ ኣለኹ በረን ኳሕኳሕ ኣሎ ኣቲና ከምዚ ጌርና ቡና ፈሊሕልና ቡና እናሰተና ኢና ያው ንበዓል ገዛ ወላዲቱ ሓማት እየን ማለት እዩ ከምዚ ጌርና ቡና ሰታቲና ተፃዋዊትና ማለት እዩ ኣብ ገዛ ሰቲናስ እስና ከዓ ንኻልኣይ መፃወት ተባሂሉ መቸም ሓበሻ ቡና መፃወት እዩ ዝባሃል ከምኡ መሰለ ሓፊስ ቡና ከዓ ንሜስና ሰቲና ንብለኩም ንቐደም በሉ ሜስኩም መቸም ቡና ፈሊሑ ዶ ኣይንሰትን ክንብል ኮይንና ድሓር ከምዚ ገይረ ጉቢስካ ተባሂሉ እዩኤል ከዓኒ ንሓጎ ተፃወተላ ረእኽንኦ ማለት እዩ እዚኣ ከዓ ንጓልሙ ማለት እዩ በቃ ናታን ከዓ ከምዚ ገይር ሰብ ከፃወተ ተሎ ተርእዩ ይቐን እዩ ወቕዖነት ማማይ ማለት እዩ ግን ልቢ ግዲእና ግበረ ከይዱስ ሕዝና ቀን ኣይኸይድ ኣሎ ዝወደይ እና ከምዚኣ ጌርና ፃዊትናዮም ኢልናዮም ንብለኩም ሎማዓንቲ ውዕሉና ምስ ቤተሰብ እዩ ነይሩ ሰዓሞ ኢለዩ ሟውሉ ኣለናታን ሟ በቃ ቆልዑ ስለ ዝዋቃዕ ኩሉ ግዜ ሟበሎም እየ ዝብል ቅድሚ ናብ ቆልዓ ክቀርብ ከሎ ምእንታይ ከይወቕዖም ሟበል ንምንታይ ናታን ናብ ቆልዓ ቅርብ ክብል ከሎ ይደፍኦም ይዋቃዕ ማለት እዩ ቅድሚ ናብቲ ቆልዓ ምቕራቡ ነቲ ቆልዓ ሟወሎ ስለ ዝብሎ በቃ በኣሎም ይዱ ማለት እዩ ቆልዓ ተዋቃዓይቲ ኮይኑ ከምኣ ምግባር እያ ማዓንቲ ውዕና እዚኣ ትመስል